ሰላም ሰላም፣ ኣብ ኩሉ ኩርናዓት ዓለም ኮይንኩም መደባት ዩቲዩብ ቻነል ትከታተሉ ክቡራት ተዓዘብትና፣ ከመይ ኣለኹም? ሕጂ እምበኣር ሓዳሽ ውልዶ ኣርቲስት ሒዘልኩም መፅየ ኣለኹ። እዛ ጋሻ መን ኮን ትኸውን? እስከ ገምቱ። ገሚትኩም ዶ? እሞ ናብታ ጋሻ ይከብለኩም። ብሓባር ንርኣያ። ምሳይ ጽንሑ። እንኳዕ ደሓን መጻእኪ ፈለገይ። ሶለይ፣ እንኳዕ ደሓን ጸናሕኪ። ሓዳሽ መደብ በርዝደይ ሾው ትብል ሒዘልኩም መፅየ ኣለኹ። ንስኹም ድማ ሼር፣ ላይክ፣ ኮመንት ኤንድ ሳብስክራይብ እንዳገበርኩም ኣተባብዑና። ሕራይ እምበኣር ክቡራት ተዓዘብትና፣ ጋሻይ መፅያ ኣላ። ኣብ መደብና ምሳና ክትፀንሑ ከዓ ብኽብሪ ዕድመኩም። ናብ ጋሻይ ከብለኩም እየ። ፈለገይ፣ እንኳዕ ደሓን መጻኺ። እንኳዕ ደሓን ጸናሕኪ ሶለይ። ከመይ ኣለኺ? እግዚኣብሔር ይመስገን፣ ጽቡቕ። ሃዋህው ሓድሽ ዓመት ኒው ይር ገለ ከመይ ኣሎ? ብጣዕሚ ደስ ዝብል እዩ። ብጣዕሚ እዩ ጽቡቕ። ከመይ ትዳለዊ ኣለኺ እስከ? ኣውደ ዓመት እዩ፣ ሓድሽ ዓመት። ሳልሳይ ከዓ ድርብ ሓጎስ እዩ ከዓ። ድርብ ሓጎስ ገርመኪ። በቲ ከዓ በርዝደይኪ እዩ። ከመይ ኣሎ ምድላዋት? ምድላዋት ብጣዕሚ ጽቡቕ። ሓድሽ ዓመት ንዓይ ፍልይቲ ነገር እያ። ደስ ትብል ዘለኻ በርዝደይ፣ እወ፣ ብጣዕሚ። እወ፣ ብጣዕሚ። ብደስ ዝብል ኣከዳድና ከዓ ተኸዲንኪ መፂኺ። እወ፣ ቴንክ ዩ። እዛ ክዳን መን እዩ ዲዛይን ገይርዋ? እስከ ንገርና። ሄኖክ። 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 ዋው፣ ብጣዕሚ ጽብቕቲ። እወ። ባንዴራና ዝውክል ሕብሪ ኢኻ። ብጣዕሚ። ሓድሽ ዓመት በርዝደይኪ ኢኻ። እወ። ሕጂ ከመይ ተብዕልዮ እስኺ? እዋ። ከመይ ተዳሊኽሉ ኣለኺ? እወ፣ በቲ ብሓፈሻ ሓድሽ ዓመት ቀሊል ነገር ኣይኮነን። ዝዓበየ ክስታይ እዩ። ካብኡ ከዓ ናይ ዓመተይ ስለ ዝኾነት ከዓ ብጣዕሚ እየ ብፍሉይ እየ ዘብዕላ። ኣሰይ፣ ጽቡቕ። ዓመት ከ ኩሉ ግዜ ዓመት ዓመት ዲኺ ተብዕልዮ? እወ፣ በታ ዘላትንስ የብዕላ እየ። እሞ ወናም ኢኺ ማለት እዩ። እወ፣ ብጣዕሚ። መበል ክንደይ ዓመት ኪ ክተብዕል ዘለኺ? እዛ ሕቶ እዚኣ ብዙሓት ደቂ ኣንስትዮ እየን ዝጸልኣ። ሓቂ ተዛረቢ። ኣጆኺ። ክቡራት ተዓዘብትና፣ ትፈልጥዋ ተለኹም ከዓ ንስኹም ከዓ ኣብ ኮመንት ጸሓፉለ ኢኹም። ምናልባት ተሓስያ። ኣይሕሱን እየ፣ ኣጆኺ። ኣነ 2000 ወርሒ 1 ዕለት 1 እየ ተወሊደ። ሕጂ 26 ይገብር ኣለኹ ማለት እዩ። 26 ንእሽቶ ኢኺ ዘለኺ። ኦይ፣ ይኣኽለኒ። ኣሪገ እባ። ኦይ። ሓዳርን ስነ ጥበብን ከመይ ክትርእዮ እስኺ? ካብ ትምርዓኺ ክንደይ ዓመት ኢኺ ጌርኪ ዘለኺ? ካብ ዝምርዖ እኳ ሕጂ ሳልሳይ ዓመተይ ይኸይድ ኣለኹ ማለት እዩ። 2023 ነይሩ መርዓይ። ስለዚ 3 ዓመት ገይረ ኣለኹ። ኩሉ ሙሉ እዩ። ብጣዕሚ። ሓዳር እሞ ከመይ? ሓዳር ጽቡቕ። ስነ ጥበብ ኣሎ፣ ጎኒ ጎኑ ሓዳር ኣሎ። ከመይ ትኽእልዮ እስኺ? ከም ዝገበርካዮ እዩ፣ ርእሲ እዩ ኩሉ ነገር። ማለት ሓዳር እኳ ከቢድ ተኾነ፣ ምኽንያቱ በቲ ኩሉስ ከብደካ እዩ። ግን ደሓን እዩ፣ ደሓን ካብ ቆልዓ ስለ ዘይበጻሕኩ ዘለኹሲ ጽቡቕ እየ ዘለኹ። ጽቡቕ። ሰብኣይካ ኣርቲስት እዩ፣ እስኺ እውን ኣብቲ ሙያ ትነጥፊ ኢኺ። የስ። ብጀካ ኣብ ኣክቲን ኣብ ካልእ ትነጥፍዮ ሙያ ከሎ ዶ? ኣብ ስነ ጥበብ ማለት እየ። እወ፣ ደርፊ እውን ፍትነ። እንታይ ትብሊ ኣለኺ? ፍትነ ደርፊ እውን፣ ካብኡ ከዓ ሾው ከዓ ይገብር እየ፣ ናይ ሞዴል ማለት እዩ። ሞዴል። ፋንሸር እየ። ብዙሕ ሙያ እዩ ዘለኪ። ኩሉ ሙያታት ኣብቲ ገዛኹም ተጠቓሊሉ ኣሎ ማለት እዩ። ካብቲ ገዛ ምውፃእ የለን። የለን። እዋይ፣ ብጣዕሚ ደስ ዝብል እዩ። ኣብ ዓመት ዘለኪ ረኣያ ከመይ እዩ? በርዝደይስ ክብዕል ኣለዎ ትብሊ ዶ ወላስ ኖ ትብሊ? ከመይ ኢኺ እስኺ? ካብቶም ዝቃወሙ ዲኺ ወላ ካብቶም ዝድግፉ ኢኺ? እወ፣ ማለት ሕጂ ክብዕል ኣለዎ እንዲኻ ትብል፣ ግን በዚ ሕጂ ናይ ሕጂ ዘለናዮ ግዜ እቲ ገፋሕፋሕ ወጻኢታት፣ እቲ ዝወጽእ ገንዘብሲ ቀሊል ነገር ኣይኮነን። በታ ዘላትካ ግን ብዓቕምኻ ክትዝክራ ክተብዕላ ግን ጽቡቕ ነገር እዩ። ስለዚ ትድግፊ ኢኺ ማለት እዩ። ይድግፎ እየ፣ ግን ተጋነነ ክኸውን ከዓ የብሉን። ክብለኪ ከለኹሲ፣ እወ፣ ዓቕሚ ነፍስኻ፣ በታ ዓቕምኻስ ክትዝክሮ ኣለካ ነቲ መዓልቲ። እወ። እዚ ዓመት ከ ንዓኺ እንታይ እያ? እዋ፣ ፍልይቲ እያ ንዓይ። ማሲ እንድዒ። ቃል ትኣቱ ዶ? ዓመት ክኸውን ከሎሲ፣ ኣብታ በርዝደይ ናትኪ ክትከውን ከላስ ቃል ትኣቱ ዲኺ ምስ ነብስኺ? እወ። እንታይ ቃል ትኣቱ እስከ ንገርኒ። እዋይ፣ እዚኣ እኳ ፕራይቬት እንድያ ሶሊ ሓፍተይ። ግን ምስ ውሽጥኻ ግን ኣብቲ ዝመጽእ ዘሎ ዓመት ከምዚ፣ ከምዚ፣ ከምዚ ክውገድ ዘለዎ ነገራትን ክትኮኖ ዘለካን ለውጥታት ግድን ኣሎ። እወ፣ ሕጂ እዛ ዓመት እዚኣስ ከምዚ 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 ገይረ፣ ሕጂ ከዓ እዛ ትመፅእ ዘላ ዓመት እዝን እዝን ክገብር ኣለኒ፣ ዘየድልየካ ነገራት ከዓ እዝን እዝን ከዓ ክውገድ ኣለዎ ኢልካስ ትሓስብ። ተተግብርዮ ዶኸ? እወ፣ ዝትግበር ኣሎ፣ ዘይትግበር ከዓ ኣሎ። የሱ። ተዋስኦ እሞ ከመይ ከመይ ኣሎ ብሓፈሽኡ ኣርት? ኣርት ፅቡቕ። ከመይ ትሰርሒ ኣለኺ? እወ፣ ይሰርሕ ኣለኹ፣ ደሓን እየ። ናይ መጀመርታ ናብ ኣርት ክትመፅእ ከለኺ ዝሰራሕክያ ስራሕ ትዝክርያ ዶ? እወ፣ ዝክራ። እስከ እንታይ እያ ትብል ነይራ? ኮሜዲ እያ ነይራ። ናይ መን እያ? ናይ በዓል ቤተይ፣ ናይ ወጊሕ እያ ነይራ። ወጊሕ ፍስሃጽዮን። ናይ ወጊሕ ፍስሃጽዮን። ጓል ገዛውትናስ ንወዲ ገዛውትና እያ ትብል እታ ኮሜዲ። ጓል ገዛውትናስ ክትወፅእ የብላን። ካብ ገዛውትና። ካብ ገዛውትና። ዋላ እታ ርእሳ እውን ደስ ትብለካ እያ። ብጣዕሚ። እዋ። ቀንዲ ጠባይ ዲኺ ኮይንኪ ሰሪሕኪ? እወ። ምስ ሰራሕክያ ሲ፣ ምስ ረኣኽያ ተሰሪሓ ተወዲኣ ኤዲት ኮይና ገለስ ከመይ ረኺብክያ ንፈለጋኡ? እዋ። መጀመርታ ከምዚ ክብለኪ ከለኹ ሰለይ ኣብ ኣርቲ ብዙሕ ክስታይ ኣይነበረንን። እሳ ከማንሲ ከምዚ ክትሰርሕያስ ኣለኪ ገለ እምበር ብዙሕ ክስታይ ኣብ ስፖርት እየ ዝነጥፍ ነይረ። ኣርቲስት ብዙሕ ኣይኮንኩን ነይረ ሽዑ ማለት እዩ። እዛ ስራሕ ስፖርታዊት ኢኺ? እወ። ካብ ተማሃሪት ኣብ ስፖርት እየ ዝነጥፍ ነይረ። ወላ ኩሉ፣ ወላ ኣብ ሳዋ ብኡ ገይረ እውን ቦታ ምስ ከድኩ ገለስ ኣብ ስፖርት እየ ዝነጥፍ ነይረ ዝበዝሐ። እንታይ ዓይነት ዓውደ ስፖርት ኢኺ ትነጥፊ ነይርኪ? ቮሊቦል። ምስ ቁመት ከዓ ይኸይድ እዩ። እዋ፣ ሕጂ ኸ እቲ ስፖርት ገዲፍክዮ ዲኺ ወላ? ሕጂ ደኣ ገዲፈዮ፣ ወላ ብዙሕ ኣይቀጸልኩዎን፣ ወላ ቦታይ ምስ ከድኩስ ገዲፈዮ፣ ቀልጢፈ እየ ገዲፈዮ። ዝያዳ ግን ተምሃሪት ከለኹ እየ ዝነጥፈሉ ነይረ። ኣብ ፋሽን ትነጥፊ ኣለኺ። ፋሽንን ሓዳርን ከመይ ከመይ ይኸደልኪ? እዋ፣ ከቢድ እዩ። ይኸብደካ እዩ። እዋ፣ ከቢድ እዩ። እዋ፣ ከቢድ። መገሻታት ኣለዎ ሓቂ? እወ፣ ትገይሽ ኢኻ። መገሻ ኣለዎ። ይኸብደካ እዩ። እዋ፣ ደሓን። ከም ዝሓዝካዮ ኢኻ። እወ፣ እሱ። ኣብ ክሳብ ቢልኪ ሕዝዮ። ፈለገይ፣ ከም በዓልቲ ሓዳር መጠን እሞ ኸዓ ኣብ ኣርት ኣለኺ፣ በቲ ኸዓ ፋሽን ኣሎ። ሰብኣይኪ ኸዓ ኣርቲስት እዩ። የስ፣ እወ። ሕጂ ኣብቲ ሞያ ከመይ ንክትቅጽሊ የተባብዐኪ ዶ? ወላስ ዝኾነ ተቃውሞ የምጸልኪ እዩ? ዝበዝሓ ኣርቲስት፣ ወላ ሰብኡተን ኣርቲስት ኮይኖም ከምኡ ክቕጽሉ ኣይደልያን እየን። ኣይቐጽልዎን እዮም። እወ። ኩሉ ግዜ ተቃውሞ ኣሎ። ሕጂ በዓል ቤትኪ ከመይ? ይድግፈኪ ድዩ ዋላ እንታይ? እዋ። ሓቂ ተዛረቢ። ሓቂ ክዛረብ ኣጆኺ። እንታይ እስከ ሶላ ሓፍተይ፣ ሓዳር ከቢድ እንድዩ ብሓፈሻ። እዋ። ግን ወላ ሰብኣይካ የፍቅደልካ፣ ወላ ሕጂ እዚ ናይ ሾው የፍቅደለይ እዩ፣ ይሰርሐሉ እውን ኣለኹ ማለት እዩ። እዋ። ግን ይኸብደካ እዩ ብሓፈሻ ማለት እዩ። ወላ ብሕብረተሰብና ይኹን በዓልቲ ሓዳር ኮይናስ ወላ እዚ ሾው ትሰርሖ ማለት እዩ። እዋ። በዓልቲ ሓዳር ኮይናስ ከምዚ ኢላ ትሰርሕ ኣላ፣ ከምዚ ኢላ ጌሻ ገለ እቲ ናይ ሰብ እዩ ዝኸፍኣካ። እዋ። እምበር ሰብኣይ ብዘይ ንሱ ንዓይ ማራ እዩ ዘፍቅደለይ። ካልኣይ ነገር ከዓ እምነት እዩ ወሳኒ ማለት እዩ። ስለ ዝሰራሕካ ወይ ኣብ ገዛኻ ኮፍ ስለ ዝበልካ ገለ ኣይኮነን። እታ ዝዓበየትሲ እምነት እዩ። ድሕር ትተኣማመን ኮንካሲ፣ እምነት እዩ ወሳኒ። በቃ እሳ እያ። ዕድለኛ ኢኻ። Thank you። ኣብ ሞያኻ ክድግፈካ በዓል ቤትካ መቸም ዓቢ ጸጋ እዩ። ብጣዕሚ ንዓይ ማራ እዩ ዝድግፈኒ። እዋ። ሶለይ። ፈለገይ፣ ብዙሓት ደገፍቲ ኣለዉ። ማለትሲ ካብ ውሽጢ ዓዲ ኣሎ፣ ካብ ደገ ኣሎ፣ ደው ኢሎም ዘተባብዑኻ፣ ሞራል ዝቡኻ፣ ክንደይ ከኣ ኣለዉ ከኣ ሕማቕን ጽቡቕን ዝዛረቡኻ። የስ፣ እዋ። ቴሌፎን ክድወለኪ ከሎ በዓል ቤትኪ እንታይ ይስምዖ? ወይ ፍሪ ኮይንኪ ኣብ ቅድሚኡ ትዛረቢ ዶ? እወ፣ ሕጂ የጋጥመካ እዩ። ክብለኪ ከለኹስ፣ ወላ ብሓንሳብ ከለኻ እውን ሰብኣይን ሰበይትን ገሊኦም ዶ ይፈልጡኻ ወይ ኣነ ይገጊኑ ቀጣን ስለ ዝነበርኩ መርዓይ ብዙሕ ሰብ ይገግየና እዩ። ወላ ብሓንሳብ ከለና ሲ ዝዛረብ ኣሎ፣ ዝድውል ኣሎ። እሱ ደኣ ብዙሕ እዩ። ከቢድ እዩ። ኣብ ብዙሕ ስራሓት፣ ሶሪ፣ ደፊረ ሓተኪ ኣለኹ። ኣጆኺ፣ ኣጆኺ። ከይትኹሪ። ኖ፣ ኖ፣ ኣይኮነን። ኣብ ብዙሕ ኣጋጣሚታት፣ ወላ ኣብዚ ናይ ዩቲዩብ ቻነላት ገለ፣ ብዙሕ ግዜ ብዙሓት ሰባት ጸሪፎምኺ እዮም። እወ። ኣከዳድናኣ፣ እንታይ ዓይነት ክዳን እያ ትኽደን፣ ገለ፣ ወላ ኣብቲ ኢንተርቪው ዝገበርኩሞ ቅድሚ ሕጂ ምስ በዓል ቤትኪ። እወ፣ ሓቅኺ። እቲ ኣከዳድናኺ፣ እስኺ ስለ ትፈትውዮ ዲኺ ትኽደንዮ? ደሓር በዓል ቤትኪ ኸ ከምኡ ዓይነት ኣከዳድና ክትክደኒ ኸ ፍቓደኛ ድዩ? እዋ። እስኺ ከመይ ተቐቢልክዮ እቲ ናይ ሰብ ኮመንት? እንታይ እስከ ሶላ ሓፍተይ፣ ሕጂ ብሓፈሻ ኣነ ከፋት ክፈቱ ማለት እየ፣ ይኽደን እየ እውን ማለት እዩ። ብሓፈሻ ከዓ እንድሕር ኣብቲ ናይ ሞዴሊንግ ናይ ሾው ነገር እንድሕር ሃሊኻ። በዓል ቤትኪ ኸ እንታይ ይብለኪ? መጀመርታ በዓል ቤተይ ኣብ ባህላዊ እንዲ ዝነጥፍ፣ ክምህረሉ እንዳወዓለ ኣብ ሜዳን ኩሉ ነገር ሲ። ብኸምኡ ኢኻ ከምኡ ኢለ ሓይተኪ። እወ፣ ሓቅኺ። ሕጂ ደስ ክብሎ ይክእልን እዩ። ወላ ይፍተዎ ግን ተጋነነ ግን ዝኽደኖ ክዳን የብለይ። ክምሻሎ እቲ ዘሎ እዚ ሕጂ ዘሎ ሃዋህው እዩ ኩሉ ነገር። ካልኣይ ነገር ከዓ ጀዲድ ሰረ ጀዲድ ገይረ እንዳተዋሳእኩ ሲ ጀዲድ ገይረ ደኣ ኸይድ። እቲ ምሳኽ ንሰርሖ እዩ ማለት እዩ ሰለይ። ተረዲእኽኒ? ይድገመካ። እወ፣ ከምኡ እዩ በቃ። ሰብ ግን እንታይ ይብለካ፣ ከምዚ ልዕሊ ዓቐን ዝተጋነነ ክዳን ዝተኸደንካ፣ ወላ ንባዕላ እዛ ናይ ኢንተርቪውናስ ክንደይ ኣዛሪባ። ብሓፈሻ ወላ ስእሊ ወላ ፖስት ይብል እየ ኢንስታግራም ገለ ክንደይ ሰብ ቆሪፁ ገለ፣ ወላ ኣብዚ ናይ ቲክቶክ ብዙሕ ፀርፍታት እንዳገበሩ ገለ ክስታይ ይገብርዎ እዮም። ግን እንድዒ ኣነ ሓንቲ ዝብላስ ባህላዊ ስለ ዝሰርሕ ዝበዝሐ ባህላዊ እንዳሰርሐ ከምዚ ዓይነት ክዳን ትኽደን ዝብል ርድኢት ክኸውን ይኽእል እዩ። ባህልኺ ተኽብሪ ኢኺ፣ ግን ክትክደኒ ከ ኣለኪ። የስ፣ እወ። ምስ ግዜ ምኻድ እዩ ብሓፂሩ። በቃ እሱ እዩ ሰሉ። እወ። ደሓን ፈለገይ፣ እዚ ምሻሎ ወላ ካብ ዘይምንቃሕ ካብ ዘይምርዳእ ክኸውን ይኽእል እዩ። ኣመና ክጋነን የብሉን እምበር ኩላትና ንኽደን ኢና። እወ፣ ብጣዕሚ ኣመና ክጋነን የብሉን። ወላ እዛ ናይ ኢንተርቪው ገይራ ነበርኩ ርኢኽያ እውን ትኾኒ ኢኺ ሰሉ ሓፍተይ። ተጋነነት ኣይኮነትን። ግን ማዕረ ክንድኡ ከመይ ገይራ ኣዛሪባ ወላ ንዓይ ትገርመኒ። ባህላዊ ነገር እንዳሰራሕካስ ባህላዊ ነገር ሒዙ ክመፀካ ስለ ትፅበዮ ጥራይ። ትፅበ፣ እወ፣ እሱ እዩ። ከምኡ እዩ ፈለገ። እሞ እቲ ሽዑ እቲ ኮመንት ገለ ብዙሓት ሰባት ደው ኢሎም ብዙሕ ኮመንት ምስ ሃበኹሲ ኣብ ከተማ ሽፎን ተኸዲና እያ ክትከይድ ቀንያ ገለ ሰሚዐ። ከመይ እዚኣ ሓቂ ኣለዋ ድዩ? እንታይ እሞ ክብለኪ እየ፣ ናይ ብልቢ እየ ዝዛረበኪ ዘለኹ። ማራ ሓሪቐ ሽዑ ብፍላይ ሲ ሓፂር ገይራ ክኸይድ ቀንየ። ካብኡ ይሕለፉኒ ዋላ ኣይደኖ ንዓይ ዋላ ምርዳእ እዩ ዝኣብየኒ። ማራ እየ ሓሪቐ። ብጣዕሚ እዎ፣ ብፍላይ እቲ ፀርፍታት ገለ ተትርእዮ ማለት የሕርቐካ እዩ። እሞ እዛ ናይ ሽፎንሳ ሓሶት እያ ማለት እዩ። እዋ፣ ሓሶት እያ፣ እዋ። ኣንዳ መኣሰይ ዝረኸባ ኣይ እየ ዝሓታ እንድየ ዝብል ነይረ። ቲክቶክ ገይሮም ንባዕሎም ቆቆሪፆም ክበልዑሉስ ንዓይ ኣብ ዘየለ ክስተይ ክትውኒ። ኩሉ ሰብ ይሓሪቑ። እኮ ኣይትርእዮ ብራዘረይ ወላ ኩሎም ቤተሰብ ገለ ኣብኡሲ ማራ እዮም ሓሪቖም ንኸይትግረሚ። ማለት የሕርቐካ እዩ ከዓ። እወ፣ የሕርቕ እዩ። ብፍላይ ወላ እቲ ፀርፍታት ዝነበረስ ምሻሎ በቃ ማራ እዩ ዝሕርቕ፣ በቃ ዝሕርቕ እዩ። ፈለገይ፣ ካብቲ ዝነበርናዮ እስከ ውፅእ ክንብል፣ ሓድሽ ዓመት ንዓኺ እንታይ እያ? እዋ፣ ሓድሽ ዓመት ንዓይ ፍልይቲ እያ። ከመይ? በቃ ኩሉ ነገር ክብለኪ ከለኹስ ከምዚ ምሽ መጀመርታ በርስደይ እዩ ምሽ? ብዓብዩ። ብዓብዩ ማለት እዩ። በቃ ካብኣ ትዓቢ ነገር ከዓ የላን። የላን። ከመይ ከተብዕልያ? ዓመት ዓመት ዶ ትዕጠቕላ? እወ፣ ይዕጠቐላ እየ። ትዕጠቕላ ኢኺ። ይዕጠቐላ። ትመስሊ ኣለኺ። ትመስሊ ኣለኺ። ኣይ፣ እዛ ሽምኪ ከዓ ፍልይ ዝበለት እያ። ኣነ ብዙሕ ሰሚዐ ኣይፈልጥን እየ። ንመጀመርታ ግዜ ባኸ እየ ሰሚዐያ። ፈለግ፣ እዋ፣ እንታይ ማለት ኢኻ ፈለግ ገለ ኢለ። ፈለግ እንታይ ምዃኑ ንፈልጦ ኢና። ግን ኣብ ሽምዚ ምሽ ከምዚ ልሙድ ኣይኮነን። እስከ ትርጉማ ንእሽተይ መብርሂ፣ መን ኢኻ ኣውፂእልኪ ምስኣ ኣርግብ ኣቢልኪ? እዋይ። ትፈትውያ ድኸ? እወ፣ ብጣዕሚ ማራ ይፈትዋ። ፍልይቲ እያ ኸዓ፣ ናይ ብሓቂ ሓቂ ኸ ሽመይ ኢለ ኣብ ብዙሕ ሰብ የለን። የላን፣ ወላ ኣብ ሓደ ሓደ እምበር ብዙሕ የለን። ኣነ ሰሚዐ ኣይፈልጥን እየ። እወ፣ ማዘር ኣውፅያትለይ ሶሊ። ኦኬ። ትመርፅ እያ። ብጣዕሚ። መምህር ወጊሑ ኣርት ምንጣፍኪ እንታይ ተቃውሞ ኣምፂልኪ ፈልጥ? ወይስ ምህላውኪ ይሕጉሰ ድዩ ወላ እንታይ? ከመይ? እዋይ ሶለይ፣ መጀመርታ ኣርቲ እንታይ እዩ ኩሉ ዘፍለጠኒ ንሱ እንድዩ፣ ወላ ቅድሚ መርዓ ማለት እዩ። ብሓፈሻ ንዓይ ማራ እዩ ዝሕግዘኒ። ዝያዳ ከማንሲ ንሱ ይደልዮ ልዕለይ። ኣሰይ ወይ መዓረይ። ብጣዕሚ። ኣቲ እዚ ደኣ ኣብነታዊ በዓል ሓዳር እንድዩ። ናይ ብሓቂ፣ ናይ ብዘይ ቀልዓለም። እንታይ ትዛረብ ኣለኺ? እዋ። እዋይ፣ ብዙሕ ሰብ ብፍላይ ኣብ ሓደ ሙያ ኮይንካ መቸም ዝወሓጠሉ ሰብ የለን። ከውፁኻ ጥራይ እዮም ዝደልዩ ንዓኻ። እዋ። ሰብኣይኪ ምሳኺ ኣብቲ ሙያ ሃልዩ ከምኡ ምድጋፍ መቸም በዚ ኣጋጣሚ ክነመስግኖ ንደሊ። ብጣዕሚ ብዘይ ቀልዓለም። ሕረሰለ፣ ሕረሰለ፣ ዶኻ ሰልምለይ። ፈለገይ፣ ኣብ መግቢ ከመይ ኢኺ እሞ መጀመርታ? መግቢ ትፈትዊ ዲኺ? እወ፣ ፈትየ እየ። ሓቂ? ትፈትውዮ መግቢ ኸ? ሕርፍ ኢልኪ በቃ ትበልዕዮ ወይ በሊዕክዮስ ዘይትመንውዮ መግቢ? እዋ፣ ስጋ። ብሓቂ በሊ። ስጋ ፈትየ። ኦ፣ ስጋ። ሓቅኺ፣ ስጋ ጥዑም፣ ጥዑም። ዝበዝሐ ስጋ ይሰርሕ። ደርፍታት ከ ከመይ ኢኺ? ሙቪ ዲኺ ትፈትዊ ዋላስ ደርፍታት መጀመርታ? ደርፍታት እየ ዝፈቱ። ደርፊ ኢኺ ትፈትዊ? ናይ መን ደርፊ ዝያዳ ትሰምዒ? ወይ ዝያዳ ንዓኺ ደስ ዝብለኪ? ናይ ሄለን መለስ ብጣዕሚ እየ ዘፍቅሮ፣ ኩሉ ደርፋ ማለት እዩ። ብጣዕሚ ንፍዕቲ ደራፊት እያ። ኣንተ ወይሲ ደርፊ ገለ ጀሚረ ይፈታትን እየ ገለ ኢልክኒ። እንታይ ኮንኪ ደኣ ዘይቀጸልክዮ ደኣ? ዋ፣ እዚኣ ደኣ ተረሲዓ እንድያ። ብሕጂ። ኣሃ፣ መደብሲ ኣለኪ? እወ። ኦኬ። ግዜ፣ ኣይ ሆፕ። ናይ መን ኢኺ ትደግሚ? ትደግሚዮ ደስ ዝብለኪ ደርፍታትስ ናይ መን፣ ናይ መን? ናይ ሄለን መለስ ደርፊ ማራ እየ ዝፈትዎ። ትደግሚዮ ኢኺ? እወ፣ ይፍትኖ እየ እምበር፣ ክንድኣ እኳ ክመጽእ ኣይክእልን እንዴ። ድምፅስ ኣለኪ ትፈትኒ ኢኺ። ኣብ ሾው ከዓ ምስ በዓል ቃርያ ደርፊ ገለ ሰሪሕኪ ነይርኪ። እዋ። እንታይ ደኣ ምዃንኪ ዘይቀጸልክዮ? በቃ እቲ ግዜ እንድዒ ኣይቀጸልኩዎን። ኣይጸቐጥክሉን። በል ብዙሕ ነገር ክንጽበ ኢና። ስነ ጥበባዊት ተዘይትኾኒ ነይርክሲ ከም ፈለግ እንታይ ምኾንኪ ኢልኪ ትሓስቢ? እንታይ ምኾንኩ እንዴ? ገለ ኣብ ውሽጥኺ ዘሎ ሙያ ነገር። እወ። ሰብ ስምሽ ነናቱ ታለንት ኣለዎ። እወ። ሕጂ ኣርቲስት ተዘይትኾንስ ከም ፈለግሲ እንታይ ምኾንኪ? እዋይ። ስፖርት ማራ እየ ዝፈቱ ነይረ። ግን ክቕጽሎ ኣይክእልን እየ ጓል ስለ ዝኾንኩ ማለት እዩ። ምኽንያቱስ እንዳይ ጓል ስፖርታዊት ክትከውን የብላን? ኖ፣ ኖ፣ ኣለዋ እንድዩ። ግን ብሓፈሻ እንድሕር ክትቅጽሎ ኮይንካ ከዓ እቲ ናይ ውላድ ግዜኻ ኩሉ ነገርስ ክስታይ ይኸውን እዩ። ትውፊእ ኢኻ። እወ። ግዜኻስ፣ በቃ ክስታይ ትኸውን ኢኻ። እሱስ ገዛእካ እዩ ብሓፈሻ። ከምኡ ስለ ዝኾነስ ኣይምቐጸልኩዎን ነይረ። ስፖርት እየ ዝፈቱ ነይረ፣ ግን ከዓ ኣይምቐጸልኩዎን። መቋረጽክዮ? መቋረጽኩዎ ነይረ፣ እወ። ክትበጽሕዮ ትደሊ ሕልሚ፣ ግን ከዓ ዘይረኸብክዮ? ሰብ ኮይንካ ብዙሕ እንዲኻ ትብል። ማለት ነቲ ዝበጻሕካዮ ሲ ክስታይ ካልእ ኢኻ ትርኢ። ካልእ፣ እወ። ደቂ ሰብ ወላ ሓንቲ ነገር እዚኣ ተበጺሐያስ በቃ ካልእ ኣይደልን እየ ትብል። ዕጋበት የብልና። የብልና። ንሳ ምስ በጻሕካያ ከዓ ካልእ ኢኻ ትደሊ። ኣነ ክበጽሖ ዝደሊ ብዙሓት ቆልዑ ወሊደ። ዋይ። እሱ እዩ በቃ ድሌተይ። ኣሰይ። ኣብኣ ከለኹ ፈለገ ክሓተኪ፣ ክሳብ ሕጂ ዘይምውላድኩም ብምርዳእ ድዩ ዋላስ ናይ ምጽናሕ መደብ ስለ ዘለኩም ኢኹም? እዋ፣ ሕጂ ናብኡ ገጽና ኢና። ኦ፣ ቆልዓ ክንጽበ ኢና ማለት እዩ። እወ። ኣሰይ፣ ብሰላም ምምጸና። ኣሜን፣ ሰላም። ምናልባት ከዓ ንዓመታ ከምዚ እዋን ምስ ውላድኪ በርዝደይ ክኽብረልኪ ይኸውን። ፈጣሪ፣ ኣጆኺ፣ ንመን ኢልዎ? ፈለገይ፣ ብዘረባ ጥራይ ዶ ልቢ ክጥፍኤልኪ? ደሓን ኣጆኺ። ሕቶታት ኣብዚሐልኪ። ጸገም የብሉን። ዋይ፣ ንዓኺ ዝቕበቅዕ እኳ ኣይኮነን እንድዩ፣ ግን እስከ ብመጠኑ። ቴንክ ዩ በሊ። ዌልካም ማዓረይ። ዋ፣ እዚኣ ክገብረልኪ እባ። እዋ፣ ግድን ክተርእይለይ ኣለኪ። እዋ፣ ዘውጻእክዎ ወጻኢታት። ፈለገይ ማዓረይ፣ ሃፒ በርዝደይ። ቴንክ ዩ ሰለይ ማዓረይ። እንኳዕ ኣብቅዓኪ። ኣሜን፣ ቴንክ ዩ። ማዓረይ። ቴንክ ዩ። ከመይ ኢኺ ብህያባት እሞ ትግደሲ ዲኺ? ትፈትዊ ዲኺ? እወ፣ እወ፣ እወ። ካብቶም ዝህንጠዩ ዲኺ ዋላስ? ኣነ ብጣዕሚ እየ ዝህዋ። ኣይኮንኩን፣ ደሓን እየ ግን። እወ። እዋይ፣ ሙደይ ሰይርክኒ። ዋው። ቴንክ ዩ ሶለይ። ዩ ዌልካም ፈለገይ ማዓረይ። ምስ ሕፅረት ናይ ግዜ እምበር ካሊእ ዝግባኣኪ ነይሩ። ኖ፣ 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 ካብዚ ዓቢ። ዋው። ዝፈትዎ ነገር ከዓ ኣምፂእክለይ። ብሓቂ? ኣብ ቅድሚ ኣምላኽ። እውይ፣ እንኳዕ ተሓጎስክለይ ፈለገይ። ጨና ፈቱ ማለት ኣይኣኽለንን እዩ። ብልቢ። ኣሰይ፣ በልጭ ነው ያ። ዋው፣ ቴንክ ዩ ሶለይ። ክትፈትውያ ከዓ ተስፋ ገብር። ብጣዕሚ ጥዕምቲ፣ ቴንክ ዩ። ክገብር? ዌልካም ማዓረይ። እዋ፣ ግበሪ። ናትኪ እንድያ ኮይና። ማራ ጥዕምቲ፣ ቴንክ ዩ። እንኳዕ ፈተኽያ ፈለገይ ማዓረይ። ቴንክ ዩ ሶለይ። እሞ እቲ ህያባት ደኣ እሞ ኣድራጋ ኣድራጋ ክንረክብ። እዋ፣ ክትጥምት እየ ኢልካ ውዒልኪ። ሓቂ። እዋ፣ ትሓስብ እያ ትበኒ። እንታይ ዶ ገለ? ብሕቶ እንዲኽ ልቢ ኣጥፊእክለይ ጸኒሕኪ። እዚ ዝኣክል ኣመት ክሲ ነግርኒ። ውይ፣ ይቕረበለይ። ፈለገይ ሽኮር። ቴንክ ዩ ሶለይ ማዓረይ። ዌልካም ማዓረይ። ከመይ በዓል ቤትኪ ህያባት የምፀልኪ ድዩ? እዋ፣ ማራ። ኪዲ። ብልቢ። ኖ። ግደስ መዓት እዩ ስኻ እሞ። ምሽ ዶ? ብጣዕሚ ልዕሊ ዓቐን። እዋይ፣ ተዓዊትልኪ እንዲ ዳ። እሞ ናይ ዓመትኪ ህያብ ስለኪ ማለት እዩ። እዋ፣ ሓስብኪ ኸ። ኣነ ስጋብ ዝኸፍቶ ብጣዕሚ እየ ዝህወፅ። ብልቢ? እዋ፣ ህያብ ብጣዕሚ እዩ ዘፀልለኒ። እስኺ ግን ደሓን ኢኺ ትመስሊ ዘለኺ። ገንጥልያ። ሓንቲ ኣባ ቅድም ትፈትያ? ጽብቕ። ቴንክ ዩ። ብሓቂ? ኣብ ቅድሚ ኣምላኽ ሶለይ ማዓረይ። ዋው። ዌልካም ፈለገይ ሽኮር። ፈቲኽያ? ማራ። ብዙሕ ስእልታት መሪፀ ሪኤ ሪኤሲ። ቴንክ ዩ። እዚኣ ብጣዕሚ ኣነ ከዓ ፈትያ ምስ ረኣኽዋ። ጽብቕቲ፣ ብጣዕሚ ቴንክ ዩ ሶለይ ማዓረይ። ዌልካም ፈለገይ ሽኮር። ቴንክ ዩ ሶለይ፣ ብጣዕሚ ደስ ዝብል ስእሊ። ብጣዕሚ እዛ ስእሊ ብጣዕሚ እንድያ ጽብቕቲ። ብጣዕሚ። ከምዚ ኢልኪ ክትሰኣሊ ክትረኣይ ከለኺ ገለሲ ንሞዴል ዝተፈጠርኪ ኢኺ ትመስሊ በቃ። ቴንክ ዩ። ነብስኺ ገለ ብሓቂ እኮ ፈለገይ። ውይ ብሓቂ ቴንክ ዩ። ከመይ እዩ ሕጂ ንሃገር ወኪልኪ ክትወዳደሪ ገለ ከምኡ መደባት ኣለኪ ዶ? እንታይ ሕልምኺ? እዋ ዕድል ተረኺበ ደኣ ግድን ትሓስብኪ ኢኸ። እዋ እዋ፣ እዚ ነብሲ እዚ ክጠፍእ የብሉ። የብሉን። ክስራሓሉ ኣለዎ። ፈለገይ ደጊመ ደጋጊመ እንቋዕ ኣብፀሓኪ፣ እንቋዕ ተወለድክልና ፈለገይ ሽኮር። ቴንክ ዩ ሶለ ሓፍተይ። ኣብ ክሊባት ግን ብዙሕ ኣይርእየክን እየ። እንታይ በዓል ቤትኪ ኣይትስራሕ ብለኪ ድዩ ዋላስ ባዕልኺ ስነ ኣእምራዊ? ኣይ በዓል ቤተይ ዳ ብዓብዩ ፊልም እንዳሰራሕኩሲ። እዋ። ብዓብዩ የፍቅደልኪ እዩ? እወ ሸው እንዳሰራሕኩስ የፍቅደለይ። ሕጂ ሓንቲ ሰሪሐ ኣለኹ። ናይ ብሓቂ? እወ። ስርሕና ዝብሉ ተመፂኦም ከዓ ሬዲ ኣለኹ ክሰርሕ። ኣሰይ ፅቡቕ። ክቡራት ተዓዘብትና ሰሚዕኩም ኣለኹም። ሓዳሽ ናይ ኒው የር ክሊፕ ክንፅበ ኢና። ፈለገይ ፊልም እንዳሰራሕኪ ከለኺ ኣብ መገሻ ይኹን ዋላ ኣብዚ ናይ ኣስመራ ፍሉይ ዘጋጠመኪ ተዘክሮ ዘይትርስዕዮ ወይ ዘሕርቕ ወይ ከዓ ዘሐጉስ እስከ ንገርና ኣዕልልና። እወ ኣይ ብዙሕ የለን። የለን። ሙቪ ከ እንታይ ክትፈትዊ? ማለተይሲ ናይ ዓዲ ዲኺ ክትሰርሒ ትፈትዊ ዝያዳ ዋላስ ናይ ከተማ? ሰብ ሕጂ ነናቱ ዝፈቱ ኣሎ። ናይ ዓዲ ዘይፈቱ ሰብ ኣሎ። ናይ ከተማ ጥራይ ክሰርሕ ዝደሊ ከም ተዋሳኣይ ማለት እዩ። እስኺ ካበየኖት ኢኺ? ኣነ እኳ ኣይ ናይ ዝያዳ ዝስሕበኪ? ናይ ዓዲ ደስ ዝብለኒ። ምክንያቱ ናይ ከተማስ ኩሉ ግዜ ነብሰይ ስሪኣ ኣለኹ ብከተማ። እወ እወ። ከምኡ ስለ ዝኾነስ ናይ ዓዲ ክሰርሕሲ ብፍሉይ ኩሉ ነገር ብሓፈሻ ናይ ዓዲ ከዓ መንነትና እዩ፣ ባህልና እዩ ኩሉ ነገር። ስለዚ ፊልም ናይ ዓዲ ደስ ይብለኪ? እወ እቲ ማለት ሕብረተሰብ ዘለናዮስ ትሪኦ ኢኻ። ዝያዳ ከዓ ኣብ ዓዲ ከይድካ ኩሉ ነገር ወላ ጌሽካ ትሰርሖ ስለ ዝኾነ ፍቕሪ ኩሉ ነገር ስለ ዘለዎስ ዝያዳ ኣብ ናይ ዓዲ ከይደ ክሰርሕስ ደስ ይብለኒ። ደስ ይብለኪ። ትከታተሊ ፊልምታት ገለ? ካብ ናይ በዓል ቤት ክወፃእ ማለት እየ። ኣይትሕስብኒ። ኣይትከታተልን ኢኺ? እወ ማስ ክሕሱ ይደልን እየ ሕጂ። እወ ኣይትሓስቢ። ፊልም ብዙሕ ኣይርእን እየ ብሓፈሻ። ኦኬ እወ። እዚ ኣነ ዝናተይ ዝሰራሕክዎ እወ። እቲ ናተይ ባህርያት ገፅ ገለ ከመይ ኣሎ ንኽርእዮ ተዘይኮይኑ ፊልም ናይ ዓድና ብዙሕ ኣይርእን እየ፣ ሪኤ ከማን ኣይፈልጥን እየ። ናትኪ ዝሰራሕክዮ ፊልምታት ከ? እወ እዚኣስ ብኻ ከምዚ ገይረያ ትብልያ ወይ እዚኣስ? እወ ዝሰራሕክዎ ካብ ዝዓበየ ስጋብ ዝነኣሰ ኩሉ ይርእዮ እየ። እወ። ኩሉ እየ ዝርእዮ። ንነብስኺ እሞ ከመይ ትረኽብያ? ማለትሲ ከመይ ትብሊ ሽዑ? እንታይ ይስምዐኪ? ዋ እዚኣስ ቤላ ኣምፅእያ በቃ ክኢልያ ገለ ዶ ትብሊ ማራ ዋላስ? ክስታይ ትገብረኒ እዛ ፀማም ኮይነ ሰሪሐያ ዘለኹ ህያብ ንጉስ። እወ። ህያብ ንጉስ እወ። እወ። እወ እወ። ኣብኣ ሕጂ ዝያዳ በቃ እዋ ኣነሲ በቃ ምሻሎ ኣደንጊፃትኒ። እታ ካራክተር ውይ ሓቂ ከምዚ ናይ ብልበይ ምሽ ካብ ልበይሲ ማራ ክስታይ ይኸውን። ብድሕሪኡ ዋላስ ከምዚ ካልኣይቲ ከምዚኣ ክንሰርሕ ኖ ኖ እዋ ከምዚ ዝኸውን ዘሎ ኮይኑ ተሰሚዕኒ። ከምዚ ምሻሎ ከይመፀካ ትፈርሖ። ፅቡቅ ኢኻ ኣምፂእኽያ ሓቂ ምዝራብ ማራ ፅቡቅ እያ መፂኣ። ወላ ብዙሕ ኣብ ቲክቶክ ገለ ተቆሪፃ ትመፅያ ትሪኣ ኢኻ። ብጣዕሚ እወ። ማራ ፅቡቅቲ ስራሕ እያ። በዚ ኣጋጣሚ ቴንክ ዩ ሶለይ። ፈለገይ ሕጂ ብምኽንያት ሓድሽ ዓመት መቸም ሓድሽ ሓድሽ ቃል እንዲኻ ትኣቱ። ኣብ ንገሸሉ ፊልምታት ወላ ኣነ ምሳኹም ኣብ ዝሰርሓሉ ግዜ ኩሉ እቲ ናይ ኮስቲም ዋላ እቲ ናይ መግቢ ገለገለ እስኺ ኢኺ ትሪት ትገብርዮ። ባዕልኺ ክትሕግዝዮ ንበዓል ቤትኪ። ሕጂ ኣብ መጻኢ ኸ ምስዚ ናይ ኒው ይር ከኣ ኣጋጣሚ ብምግባር እንታይ መደባት ኣለኪ? ማለተይሲ ዳይሬክተር ናይ ምዃን ሕልሚ ኣለኪ ዶ? ክትዕብዮ ዝተሓስብ ዶ ነቲ ዘለኽዮ? እወ እንታይ እስከ ሶሎ ሓፍተይ ሰብኣየይ ማራ እዩ ዘደንግፀኒ። ክበዝሖ ከሎ ስራሕሲ ዓቕሚ ደኣ ዘይብለይ ኮይነ እምበር ምሽ ኩሉ ናብኡ ስለ ዝኸውን እዋይ እንድዒ ኣይ ሆፕ ንመን ኢልዎ ፈጣሪ መደብ ኣለይ። ዳይሬክተር ክኾነሉ እየ ዝመፅእ። ፍርያት እንዳ ወጊሑ ትኸውን ሽዑ። እዋ። ካባና ናባና። ካባና ናባና። እዚኣ ፅብቕቲ እያ። እዋ። እንታይ ከ ንዕኡ ኸ ከመይ ይስምዖ? ከምኡ ጌርኪ ትሪት ክትገብሪ ከለኺ ክትሕግዝዮ ከለኺ ገለሲ ይሕጎስ ዶ? ምኽንያቱ ሲ ሰበይትኻ ኣብ ጎንኻ ኮይና ክትድግፈካ መቸም ዓቢ ህያብ እዩ። ከምቲ ንሱ ከተባብዐኪ ከሎ ንዓኺ ምሽ ፍሉይ ነገር ኮይኑ ዝስምዐኪ። ይስምዓካ እወ። ከመይ እሱ እንታይ ይብለኪ? እወ እሱ ማራ እንዲ ዝሕጎስ። እወ። ከም ዝብለኪ ዘለኹ ሕጂ ሶሎ ሓፍተይ እዚ ኣነ ዝገብሮ ኖርማል ነገር እዩ። ምሽ እቲ ዝኾነ ወጊሕስ ትርእዮ ኢኺ። እወ፣ ኣብ ስራሕና እወ። ኩሉ ግዜ ናይ ምሳና ብሓቂ። ኣለኺ እስኺ። እወ። እቲ ዝደኽሞ ኩሉ በቲ ወላ ስእሊ ወዲኡ ተመፀ ናብ ኤዲት ናብ ኩሉ ነገር። ነገር ኩሉ እዩ በቃ ናብኡ። ኩሉ ናብኡ እዩ። ቀሊል ነገር ኣይኮነን ክንዶም ሰባት ሒዝካ ከይድካ ክተመሓድር ሲ ዓቢ ነገር እዩ። እወ ከምኡ ስለ ዝኾነ ሕጂ ንዓይ እቲ ዝገብሮ ነገር እኹል ኣይኮነን። ዝሕግዞ ኮይኑስ ኣይስምዓንን እዩ። ኣይከብደክን እዩ ማለት እዩ። እወ ኖርማል እዩ። ብሓጎስ ኢኺ ትሰርሕዮ። እወ ንሱ ከማን ኩሉ ነገር ሸፊኑ ብምሉእ እንዳሰርሖ ሲ ኣነ ንዘን ዘይጠቕማ ነገራት ንኽሽፍን ሲ እንድዒ ከም ዝብለኪ ዘለኹ እዩ ሶለይ። ፈለገይ ኣብ ስነ ጥበብ ምህላውኪ ብስድራ ቤት እንተሓሙይኹም ዋላ ብፋሚሊ ናትኪ እንታይ ይመፀኪ? ከመይ ዓይነት ፀቕጢ ኣለኪ ዶ ዋላስ? ምሽ ከቢድ እንዲ ሶለይ። ሕጂ ብናይ እንዳ ማዘረይ ክትሪኦ ከለኻ እንታይ ፊልም ተኸገብረልኩም እዩ ገለ ይብሉኻ እዮም። ምክንያቱ ዝያዳ ከዓ ስለ ፅቡቅ ጌርካ ከዓ ስለ ናይ ክስታይ ነገር ብዙሕ ስለኻ ደይፈልጥዎ ስለ ዘይፈልጥዎ። እወ ወሊድካ ናብራኻ ክትገብር ኣለካ ውላድ እምበር እንታይ ስራሕ እዚ ገለ ማዘር ብፍላይ ብናተይ ኣይትድግፎን እያ። ክሰርሕ ደስ ኣይብላን እዩ። ወላ ሾው ይኹን ዝኾነ ነገር ክኸይድ ከለኹስ ደስ ኣይብላን እዩ። እንታይ ክገብረለይ እዩ እዚ ገለ እያ ትብል። ብእንዳ ሓሙኺ ወገንከ? ብእንዳ ሓሞይ ይድግፍዎ እዮም። ማሲ ንወጊሑስ ማራ እዮም ክስታይ ይድገብርዎ የተባብዕዎ እዮም። ብጣዕሚ ፅቡቅ። እስኺ ብኣርት ኣለኺ ስነ ጥበባዊት ኢኺ፣ በዓል ቤትኩም ከምኡ ኣርቲስት እዩ። ኣብ ሓዳር ከለኺ ኣብ መንጎ ሓዳር ንዓኺ ሰባት ይደልዩኺ ወይ ንበዓል ቤትኪ ገለ ኣብ መንጎ ሓዳርኩም ዝኾነ ሽግር ኣጋጢምኩም ፈልጥ ዶ? ኣርቲስት ብምዃንኩም ጥራይ። እወ ሕጂ እንታይ እስከ ሶላ ሓፍተይ ኩሉ ግዜ ነብስኻ ከም ዝገበርካዮ እንድዩ። ሕጂ እቲ በዓልቲ ሓዳር ምዃንካ ዝፈልጠካ እንድሕር ደኣ ኮይኑ እቲ ሰብ ክደልየካ ኣይክእልን እዩ። ምክንያቱ በዓልቲ ሓዳር ኢኻ፣ በዓልቲ ቃል ኪዳን ኢኻ ዘለኻ። ከምዚ ኣብ ገለ ዘይፈልጠካ እንታይነትካ ዘይፈልጠካ ገለ ግን የጋጥመካ እዩ። ተረዲእኽኒ ኣለኺ? ሕጂ ከምኡ እዩ እቲ ዝፈልጠካ ግን ኣይደልየካን እዩ። ሕጂ ዘይፈልጥ እንታይነትካ ሕጂ እንዳሓለፍክስ ከመይ ኢኺ እንታይነትካ ኣይፈልጡኽን እዮም። መፂኦም ናምበር ክሃብና ገለ ዝብሉ ኣለዉ። ተረዲእኽኒ? እስኻ ናትካ ክስታይ እምበር የጋጥም እዩ። ወላ ኣብ ስራሕ ወላ ሾው ክትከይድ ከለኻ ወላ ገለ ወላ ንሰብ ንኻልእ ሰብ ይብልዎም ናምበር ኣባ ሃቡና ከምዚ ወላ ዝድውሉልካ ኣለዉ። ተረዲእኽኒ? ወላ ንወጊሕ ደው ኢሎም ቴሌፎን ሃበና ዝብልዎ ኣለዉ። ምስኡ ኖርማል ዝሰርሕ ኮይኑ ይስምዖም። ዋ ዝያዳ ሕማቕ እንድያ። ከምኡ ኣሎ። ከቢድ እዩ። ከቢድ እዩ እወ። ብጣዕሚ እወ። ናይ ብሓቂ ሕጂ ወላ ምስኡ ፊልም ክትሰርሕ ከይድካ ተዋሳኢት ኖርማል ይመስሎም። ምስኡስ ወላ ሓንቲ ነገር ደይብልኪ። ዘይብልካ መስሎም እወ። ኣብ መንጎ ሓዳርኩም ከ? ኣብ መንጎ ሓዳርናስ ኣምላኽ ይመስገን ስጋብ ሕጂ ማራ ኢና ፅቡቅ ዘለና። ማለት ወላ ተመፀሲ ክልቴናስ ክስታይ ንገብሮ ኢና። ትብድህዎ ኢኹም። ንብድሆ ኢና። ቀደም ቀጣን ኢኺ ነርኪ ሓቂ? ሕጂ ግን ብጣዕሚ ኢኺ ረጊድኪ ዘለኺ። እዚ ሓዳር ከመይ ተሰማሚዕኪ ኣሎ ድዩ? እወ። እንታይ እዩ ካበይ እዩ መፂኡ እዚ ኩሉ ነብሲ ሕጂ ሃንደበት? ትቐስን ሶለይ። ቅሳነት እዩ። ዘይተመርዓ ተመርዓ ሓዳር ተቐስን እያ። እቲ ኩሉ ግዜ ናተይ ትብሎ ስጋብ ዘይሓዝካዮ ሲ ክስታይ ይኾነካ እዩ። ማሲ ብዛዕባ ናይ ህይወትካ እወ። ኣብ ሓዳር ተበፂሕካ ግን ክስታይ ትኸውን ኢኻ። ሙሉእ ሰብ ኢልካ ትሓስብ ኣለኻ ማለት በቃ ሓደ ናይ መጀመርታ ናይ ህይወትካ ሓደ ነገር ሲ ፈፂምካዮ ኣለኻ ክትገብሮ ዘለካ ማለት እዩ። ጓል ኮይና ሓንቲ ክትገብሮ ዘለዋ ነገራት ሲ ናይ መጀመሪ ህይወትስ ተጀሚሩ ኣሎ። ሕጂ ብኸምኡ ቅስን ኢልክስ በቃ ነፍሲ ንነፍሲ ኮይንኪ። በቃ ከምኡ ይመስለኒ። ዝጋግዮ ከጋጢሞም ክፈልጡ ዶ? እወ እወ ይጋግዩኒ ብጣዕሚ። እወ ፈለገይ ሕጂ ቆልዓ ምስ ኣምፃኻ መቸም ብዙሕ ሓርጎፅጎፅ ኣሎ። ኣብ ኣርት ከመይ ክትቅፅል መደብ ኣለኪ ድዩ ሽዑ? ልዕሊ ውላደይ ዝርእዮ የለን። ኣምላኻዊ የብቅዓኒ። ንዓይሲ እቲ መጀመርታስ ውላደይ ሓዳረይ እዩ ዝዓበየ። እቲ ኣርቲስት ብድሕሪኡ እዩ። ማስ ቅድሚ ሓዳረይን ቅድሚ ውላደይን ኣይሰርዖን እየ። እወ ቀዳምነት ሕጂ ንውላድኪ ኢኺ ትህቢ። እወ ቀዳምነት ንውላደይ እየ ክህብ። ወላ ካብ ስራሕ ኮፍ ኢልክስ ውላድኪ ክትዕቢ ትኽእሊ ኢኺ ማለት እዩ። እወ። እወ ፈለገይ ሓድሽ ዓመት ኣብ ምቕራቡ እንድዩ። ሓድሽ ዓመት እንታይ ዓይነት መደባት ሒዝኩም ኣለኹም ምስ በዓል ቤትኪ? ማለት ኣበይ ክትሕልፍዎ? እስከ ንገርና። ከመይ ምድላዋት ጌርኩም ኣለኹም? ኩሉ ሰብ ነናቱ ምድላዋት ገይሩ እንድዩ ዝሕልፎ ሓድሽ ዓመት። እስኺ ከመይ ተዳሊኽሉ ኣለኺ ምስ በዓል ቤትኪ? ብጣዕሚ እየ ተዳልየ ዘለኹ። ከመይ ከመይ እዩ ዘሎ መደባትኩም? እስከ ማሳዋ ዲኹም ክትከዱ? ወላ ኣብ ኣስመራ ኮይንኩም ኢኹም ኢንጆይ ክትገብሩ ገለ? ማሳዋ ኩሉ ግዜ እውን ንኸይድ ኢና። ማሳዋ ኢኹም ትኸዱ? ዓመት ዓመት ኣብኡ ኢና ነሕልፎ። ኣሰይ በል እስከ ርሑስ ሓድሽ ዓመት ፈለገይ፣ ዓመተ ሰላም ዓመተ ራህዋ ግበረልና። እንቋዕ ኣብፅሓኪ። ምስ ሰብኣይኪ ምስ ኩሎም ስድራ ቤትኪ። እዋ ንዓባ ክሓተኪ። እዋ ንዓይ ጥራይ ዲኺ ትሓትኒ? ንስኺ ከመይ ኢኺ ትሕልፍዮ? እዋ፣ ኣነ ደኣ ምስቶም ምጭዋት ክልተ ደቀይ። እውይ፣ ይፈልጦም እንዴ ኣብ ሰለይ፣ ገዛይ። ክጽብቑ መዓት። በዓል ቤተይ ተመጺኡ ምስ በዓል ቤተይ፣ ኣሰይ። ተዘየለ ኸኣ ምስ ደቀይ ቡነይ ገይረ፣ ገዛይ ኣማዋውቕ ኣቢለ፣ ፈለገ ሽኮር። ሞመጽ። ቀሊልኪ ዶ? መጽእ። ቀሊልኪ ዶ? ቀሊኤ። ውለዲ ማዓረይ። ሕጂ ኮይኑ ተራእዩኒ። ውለዲ። ሓድሽ ዓመት፣ ኩሉ ግዜ ከምዚ ንሓንሳብ ባጽዕ ንኸይድ፣ ንሓንሳብ ምስ መሓዙተይ ዝኾነ መደብ ንገብር ገሪና ኔርና። እዋ። ሕጂ ግን ካብኡ ናብኡ ምሽ ትቕየር ኢኻ ካብ ዓመት ናብ ዓመት ገለ። የሱ። ሕጂ ካብ ምስ ደቀይ ክሕልፎ ደስ ዝብለኒ። ኢፊ ሓሰብኪ ወጽእ ኢኸ ከተማ ደቂ ሒዘ ገሊፍካ ናበይ ዝዛወሮም ትሰለ? ገለ። ወላ ሰብ ጽበይዋ እዮም። እውይ፣ ከተማ ሓቆም ማእስና እንድዮም። ንወጽእ ገለ ብሉኒ። እታ ሽዓ መዓልቲ ካብ ምስ ደቀይ ቡነይ ገይረ፣ ስጋይ ገለ ገለ ቅልውልው ኣቢለ ገለ። ግምስል ግምስል ኣቢልኪ። በቃ፣ እንታይ ኣለኒ? ፈለገይ። በል እስከ ኣብ ሓድሽ ዓመት እንታይ ደስ ዝብለኪ? ዓመት ዓመት ክንገብረልኪ ከለና ከዓ ተዳሊና ክንጸንሕ ንሕና። እንታይ ደስ ዝብለኪ? ሓድሽ ዓመት ሶለይ በቃ በርዝደይ እያ ደስ ዝብለኒ። ብፍሉይ ክትዳለወላ? ብጣዕሚ እየ ዋይ፣ ዝዳለወላ። እዛ ዓመት እዚኣ። ጽቡቕ እየ፣ ክሕጽዋዕኪ እየ ሕጂ ኸዓ ጽቡቕ እየ ዝሕልፋ። እዋ፣ ግድን ተሓሰብክዮ ኸ? እዚ ኩሉ ኣለይ መን ኢለኪ? ፈለገይ በሊ፣ እንቋዕ ኣብጽሓኪ ደጊመ ደጋጊመ። Thank you፣ ኣብ ሶለይ። መወዳእታ ክተመሓላልፊ ትደሊ መልእኽቲ እንተሎ ዕድል ክበኪ እየ። ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዘለዉ፣ ብፍላይ ከኣ ንሓይሊ ምክልኻል፣ ርሑስ በዓል ሓድሽ ዓመት ይግበረልናን ይግበረሎምን ክብል ይደሊ። ካብኡ ሓሊፈ ንስድራይ ንክብርቲ ወላዲተይ ስእላ በላይ ርሑስ ሓድሽ ዓመት። ካብኡ ከኣ ንኹሎም ሓትነታተይ፣ ሓወቦታተይ፣ ኣሞታተይ፣ ኩሎም ኣኮታተይ፣ ደቂ ሓትነይ ርሑስ በዓል ሓድሽ ዓመት ይግበረልና፣ ይግበረልኩም። ከምዚ ንዓመት ኣብ ሓንሳብ ንሕልፎ ይግበረልና። ኣሜን። እንዳበልኩ ንሓደ ዝፈትዎ፣ ብልቢ ዝፈትዎ ሓወይ ከኣ ምስ በዓልቲ ቤቱን ምስ ደቁን ርሑስ በዓል ሓድሽ ዓመት ይግበረልካ ክብሎ ይደሊ። ንዓኺ ከኣ ሶለይ፣ የቐንየለይ ምስ ደቅኺ፣ ምስ በዓል ቤትኪ። Thank you, thank you መዓረይ። ኣነ ኸኣ ንኹላቶም ፋሚሊ ናትኪ፣ ፋሚሊ ናይ በዓል ቤትኪ፣ ንበዓል ቤትኪ ወጊሑ ፍስሃጽዮን፣ ርሑስ ሓድሽ ዓመትን በዓል ልደትን ክኾነልኩም እንዳተመነኹ። Thank you። ክቡራት ተዓዘብትና፣ መደብና ከመይ ጸኒሑ? ምስ ጋሻይ ዝጸንሐኒ ዕላል ኣብዚ ወዲኤ ኣለኹ። ኣብ ዝመጽእ ካልእ ጋሻ ሒዘልኩም ክመጽእ እየ። ክሳዕ ዝመጽእ ርሑስ ሓድሽ ዓመትን በዓል ልደትን እንዳበልኩ፣ ኣኣብ ዘለናዮ ሰላምን ጥዕናን። ፈለገይ። ሶለይ። ሓንቲ ትፈትውያ ነገር ከ ኣላ ኢሎምኒ። እስከ እንታይ እያ ንገርኒ። እስከ ገምቲ። እዋይ፣ እንታይ እሞ ክግምት ወደይ? እዋይ፣ ረሲዐያ እንደ ጸኒሐ። እዋ። መጀመርታ እንደ ንዓኺ ክበኪ ነይርኒ፣ ረሲዐያ እየ ጸኒሐ። ረሲዕክያ ጸኒሕኪ ምሽ? ይቕረ በልለይ። ጃሂ። ኣጊላስ ብጣዕሚ እያ ትፈቱ ኢሎማ። እውይ፣ thank you ሶለይ። ፈለገይ ክጽብቕካ። ሽኮር። ብሓቂ? ብጣዕሚ እየ ዝፈቱ፣ ቅድሚ ኣምላኽ። እዋ። Thank you። ኣጊላስ ብጣዕሚ እያ ትፈቱ ስለ ዝበሉኒ እየ ኣምፂኤልኪ። ጽቡቕ ትምፂ ኣለይ ሶለይ። ብጣዕሚ እየ ዝፈቱ። ኣብቲ ገዛይ ተትኸድስ ምገረመኪ። ኪዲ። ኦ፣ መፂና ክንወስድ ኢና። ኣጆኺ። እሞ ናብ ቶርታ ዶ ክንቆርስ? ዛልበይ ጥብእ ሓዘን ንዕባ። ኣትወዛም፣ ኣትወዛም፣ ዘይትወፅኦ ትጉዳ። ኣትወዛም፣ ኣትወዛም፣ ዘይትወፅኦ ትጉዳ። ኣትሒለለ፣ ትሒለለ፣ ብፍቕርኻ ነፅለለ። ክቡራት ተዓዘብትና፣ መደብና ኣብዚ ወዲእና ኣለና። ኣብ ዝመጽእ ካልእ ዕዱም ጋሻ ሒዘልኩም ክመጽእ እየ። ከምቲ ልሙድ ሼር፣ ላይክ፣ ሳብስክራይብ ኤንድ ኮመንት ኣይትረስዑ ኢኹም። ደሓን ቀንዩ። ስለ